Salam salam kullukum. Halo Alumal. Welkom op mijn kanaal. Op channel እንቋዕ ብድሓን መጻኹም እምበኣረይ ሎማዓንቲ ሒዘልኩም መፅእ ዘለኹ ድማኒ ኢንሄት ሬስቶራንት ኣብቲ ቤት ምግቢ እንታይ ትገብር መት ደ ትሬይን ራይዘ ብባቡር ምጉዓዝ ክትጓዓዝ እንከለኻ እንታይ ትገብር ድሪ ባይ ደ ዶክተር ኣብ እንዳ ሓኪም እንታይ ትገብር ፊር ኦብ ስኹል እንታይ ትገብር 5 op het werk ኣብ ስራሕ እንታይ ትገብር ከመልካ ትጅምር 6 de bus nemen ኣውቶቡስ ምውሳድ ድማ ከመይ ንገብር 7 in het bibliotheek ኣብ ቤት ንባብ ኣብ ቤት መጻሕፍቲ ማለት እዩ እንታይ ንገብር 8 regen 8 dag ዝናብ ክሃርም ከሎ ንግዳም ክትወፅእ እንተደሊኻ እንታይ ኢኻ ትገብር ጽላል ክትማልእ ኣለካ ጃኬት ትገብር ኣለካ ገለ ማለት እዩ ከምኡ እንዳበልና ቴሌፎን ክስፕረክ እንተተደውሉካ እንታይ ትገብር ተልዕላ ሽዑ ትዛረብ ሃለው ትብል እንዳበልና ኢንሄት ፓርክ ድማ ኣብቲ መናፈሻ ኸኣኒ እንታይ ንገብር ክንርኢ ኢና እምበኣር ኣሕዋተይ ቅድሚ ምጅማርና ሼር ላይክ ኮሜንት ሳብስክራይብ ዳገበርኩም ኣተባብዑኒ ኢኹም እምበኣረይ ሎማዓንቲ ዘን 10 ምስዓተን ድማ 10 ሓሳባት ኣለዎን እየን በኣረይ ክንሪአን ኢና ሰናይ ምክትታብ እምበኣረይ ቁፅሪ 1 ንርኢ ሕጂ ደቡስ ኔመን ኣውቶቡስ ምውሳድ ማለት እዩ ኔመን ምውሳድ እዩ ስለዚ ደቡስ ኔመን ቁጥሪ 1 እንዳርኢና ኢክሎፕ ናደ ቡስ ሃልተ ንቅድም ኣነ እንታይ ገብር ኣነ ናብ መዓርፎ ኣውቶቡስ እኸይድ ኢክሎፕ ናደ ቡስ ሃልተ ብእግረይ ናብ ናይ ቡስ ሃልተ ናብ ናይ ኣውቶቡስ መጸበይ ይኸይድ 2 ik wachtte op de bus ኣነ ኣውቶቡስ እጽበ ik wacht op de bus ኣነ ድማ ኣውቶቡስ ይጽበ 3 de bus kommt aan እቲ ኣውቶቡስ ይመጽእ de bus kommt aan 4 ik stap in ኣነ ከዓ ኣቱ ስቀል ማለት እዩ ik stap in ትብሎ ብዛዓዲ ኣነ ድማ ናብታ ቡስ ይኣቱ 5 ik groet de chauffeur ነቲ ሸፉር እንታይ ትብሎ ሃሎ goedemiddag goedemorgen of goedenavond ትብሎ dus ኣነ ድማ ነቲ ሸፉር ነቲ ዘዋሪ ሰላም እብሎ 6 ik zoek in zitplaats ስለዚ ኣነ ድማ 6 ድማ ኣነ ድማ መኮፍ መበሊ ይደሊ ኣነ መቐመጢ እደሊ 7 ik kijk out het raam ኣነ ካብ መስኮት ርኢ ik kijk out het raam dus ኣነ ድማ ብፍኒስትራ ገይረ ንደገ ይርኢ ማለት እዩ ik kijk out het raam ኣነ ካብ መስኮት ካብ ፍኒስትራ ይርኢ 8 de bus stopt ኣውቶቡስ ድማ ይቆውም ደው ይብል ማለት እዩ de bus stopt ኣውቶቡስ ደው ይብል dus 9 ik stap out ኣነ ከዓ ወፅእ ik stap in ትብል ተሰቂለ ኣነ እስቀል ik stap out እንድሕልካ ከዓ ኣነ እወፅእ ik stap out 10 ድማ ik loop verder ኣነ እቕጽል ማለት እዩ ik loop verder ኣነ ድማ ናብ ገዛይ ዲ ወላ ናብቲ ስራሐይ ዲ ናብቲ ዝኸዶ ዘለኹ ቦታ ይቕጽል ik stap verder ብእግረይ ይኸይድ ማለት እዩ እምበኣረ ሕጂ ከዓ ቁፅሪ 2 ንርአ ክልተ ድማ እንድሕር ኢና
in the bibliotheek in the bibliotheek እምበኣረይ ቢብሊዮቴክ ማለት ቤት መጻሕፍቲ ወይ ድማ ቤት ንባብ እዩ ቤት ንባብ ድሽ ኣብኡ ከይድካ ከተጽንዕ ትኽእል ኢኻ ቡክ ክትልቃሕ ትኽእል ኢኻ መጻሕፍቲ እናን ኣብ ግዚኡ ከዓ ትመልሶ ሰሙን ዲ ክልተ ሰሙን እንዳተባሃብካ ድማ ኣንቢብካ ትመልሶ ማለት እዩ እምበኣረይ in the bibliotheek ድማ እንታይ ትገብር ክንርኢ ኢና ቁጽሪ 1 in ኢኻ ናደ ቢብሊዮቴክ ኣነ ናብ ቤት መጻሕፍቲ እኸይድ ኢኻ ናደ ቢብሊዮቴክ ኣነ ናብ ቤት መጻሕፍቲ እኸይድ ክልተ ድማ ik zoek een boek ኣነ ድማ ሓደ መጽሓፍ ይደሊ ኣነ መጽሓፍ እደሊ ik zoek een boek ኣነ ሓደ መጽሓፍ ይደሊ ሰለስተ ik lees de titel ስለዚ እንታይ ዝብል ቲትል እንታይ ትርእስቱ ik lees de titel እቲ ኣብ ካቨር ዘሎ ኣብቲ መሸፈኒኡ ዘሎ ብትላዕሊ ተንብቦ ብዛዕባ ምንታይ ምዃኑ ማለት እዩ ኣነ ኣርእስቱ ኣንብብ ik lees de titel ኣነ ኣርእስቱ ኣንብብ 4 ik open het boek ነቲ መጽሓፍ ድማ ኣነ ይኸፍቶ ኣነ እከፍቶ ነቲ መጽሓፍ ይኸፍቶ ik open het boek 4 ik lees in ፓኺና ማለት ሓንቲ ገጽ ማለት እዩ ኣነ ገጽ ኣንብብ ሓንቲ ገጽ የንብብ ik lees in ፓኺና እዮም ዝብሎ ሓንቲ ገጽ የንብብ dus ሰስ ድማ ik neem het boek mee ኣነ ድማ ነታ መጽሓፍ እማልኣ እወስዳ ik neem het boek mee እታ መጽሓፍ ንገዛይ እማልኣ ከተንብባ ማለት እዩ ኣብ ሰሙን ድዩ ኣብ ገለ ከዓ ክትመልስ ኣለካ ኣብ ክልተ ሰሙን ወይ ኣብ ሰሙን ከዓ ኣብቲ ውዕል ኣለዎ ኣብቲ ውዕሉ ከዓ ትመልሳ ማለት እዩ 7 እምበኣረይ እንተሪእና ኢኻ ዘይተ ኣነ ከዓ ይቀውም ይቕመጥ ማለት እዩ ይቕመጥ ኢኻ ዘይተ ኮፍ ይብል ማለት እዩ 8 ik lees rustig ኣነ ድማ ቀስ ኢለ ኣንብብ ኣብቲ ቢብሊዮቴክ ቀስ ኢለ ኣንብብ ኣነ ቀስ እንዳበልኩ ኣንብብ ሰብ ከይርብሽ ማለት እዩ 9 ik sloot het boek ኣነ መጽሓፍ ኣዕጽፍ ምክንያቱ ኣንቢብካ ኣለኻ ዘድልየካ ወይ ግዜ ኣኺሉካ የስሎት het boek ምዕጻው ማለት እዩ ተዓጽፎ 10 ድማ ik bring het terug ኣነ ድማ እመልሶ ናብቲ ዘምጻእኹሉ እታ መጽሓፍ ካስተን መቐመጢ መጽሓፍቲ ኣብቲ ቢብሊዮቴክ ዘሎ ቤት መጽሓፍቲ ይመልሳ ናብቲ ቦታኣ ማለት እዩ ik bring het boek terug dus ik bring het terug ኣነ ድማ እመልሳ ማለት እዩ ወይ ድማ እመልሶ ነቲ መጽሓፍ እምበኣረይ ቁጥሪ 3 ከኣኒ ንርአ ድሪ እንተሕሪእና ቁጥሪ 3 ድማ regenachtig dag እንታይ ማለት እዩ regenachtig dag ካፋ ዝሃርመሉ መዓልቲ ማለት እዩ ካፋ ዝኾነሉ መዓልቲ regenachtig dag regenachtig ማለት ካፋ ዘለዎ መዓልቲ ማለት እዩ hele dag ካፋ እንተውዒሉ regenachtig dag ይበሃል እምበኣር ቁጥሪ 1 እንድሕሪእና ik kijk naar buiten ቅድም እንታይ ትገብር ናብ ደገ ትርኢ ኣነ ናብ ወፃኢ እርኢ ik kijk naar buiten ኣነ ናብ ደገ እርኢ 2 het regent ዝናብ ይወርድ ኣሎ het regent ናብ ደገ ይርኢ ዝናብ ድማ ይሃርም ኣሎ het regent 3 ik pak een purple እንታይ ጽላል ኣነ ጽላል ወስድ ኣልዕል ማለት እዩ ጽላል ኣልዕል ik pak een purple ኣነ ጽላል የልዕል 4 ik trek mijn jas aan ኣነ ድማ ጃኬተይ ይለብስ ምክንያቱ ቁር ሎ ደገ ማይ ይሃርም ኣሎ ስለዚ ናብ ደገ ሪኢኻ ዝናብ ይሃርም ኣሎ ጽላል ተልዕል ኣለኻ ጃኬትካ ከዓ ትገብር ኣለኻ ik trek mein jas aan
ሓሙሽተ ድማ ኢክሎፕ ዶደ ረይኽን ኣነ ድማ ካብ ገዛይ ወፅየ በቲ ማይ ዝሃርመሉ ዘሎ ገረ ይወፅእ ይኸይድ ንቅድሚት ማለት እዩ ኢክሎፕ ዶደ ረይኽን ኣነ በቲ ዝናብ ይኸይድ ኣነ ድማ ቤት ዝናብ ይኸይድ ኢክሎፕ ዶደ ረይኽን ሽዱሽተ ik hoor druppel vallen ኣነ ድማ ነጠብጣብ ክወድቕ እስማዓኒ ወይ ድማ እሰምዕ ኣብቲ ናቱ ፅላል ጠብጠብ ክብል ይሰምዕ ik hoor druppels fallen ነጥብጣብ ማለት እዩ ድሩፐል ፋለን ከዓ ምውዳቕ እዩ ስለዚ ንጥብጣብ ክወድቕ ይሰምዕ ኣለኹ ik hoor druppels fallen zeven mijn schoenen worden nat ሸውዓተ እምበኣረይ mein schoenen worden nat ጫማይ ይጥልቂ ይረጥብ ወይ ድማ ይትርክስ ጫማይ ይረጥብ ወይ ድማ ይትርክስ ክትብሎ ትኽእል ኢኻ dus mein schoenen worden nat nat ማለት ምጥልቃ እዩ worden nat ጫማ ጠልቅዮም ጫማታተይ ጠልቅዮም ሸሞንተ ik lag in bedje ላኽ እንታይ ምስሓቕ በጀ ከዓ እንታይ ቁሩብ ስሒቐ እዩ ዝብል ዘሎ ik lag in bedje ኣነ ቁሩብ እስሕቕ ኣነ ድማ ቁሩብ ይስሕቕ ik lag bedje negen ik kom thuis ኣነ ናብ ገዛ እበፅሕ ik kom thuis ናብ ገዛ ይመፅእ ik kom thuis ዓሰርተ ድማ ik droog mijn jas ኣነ ድማ ሽዑ ጃኬተይ እንቅፅ ik droog mijn jas ኣነ ድማ ጃኬተይ የንጥብ ማለት እዩ ብዛዕባ ረይኽን ኣኽትኽ እንታይ ኢልና ንግዳም ርኡ ማይ ይሃርም ኣሎ ከም ዘሎ ሄት ረይኽን ድማ ርኡ ፅላሉ ሒዙ ጃኬቱ መሊሱ በቲ ማይ ገሩ ሃይሎፕ ዶደ ረይኽን በቲ ረይኽን ከይዱ ንጥብጣብ ድማ ይሰምዕ ነይሩ ጫማታቱ ድማ ጠልቂኦም እንዳን ቤቸ ላኸ ሃይ ሄፍት ኦክ ቤቸ ኸላኽ dus ንሱ ከዓኒ ቁሩብ ስሒቑ en hij komt thuis ንገዝኡ ተመሊሱ en hij droogt mijn jas ik droog mijn jas ንሱ ድማኒ ኣነ ድማ እንታይ ገረ ናተይ ያስ ማለት ጃኬት እዩ ናተይ ጃኬት የንቅፆ ማለት እዩ ድሮህ ምንቃፅ እዩ ቤቸ ቁሩብ እዩ ያስ ጃኬት እዩ ፐርፕል ፅላል እዩ እንፋለን ምውዳቕ እዩ ረይኽን ዝናብ እዩ ቮደን ናት እንድሕልካ ከዓ ናት ማለት ከዓ ትርኩስ ማለት እዩ ጥልቁይ እምበኣረይ ሕጂ ከዓኒ ኣርባዕተ ንርአ ባር ሕጂ ኣርባዕተ ድማ ቴሌፎን ክስፕሬክ ማለት ብቴሌፎን ምዝርራብ ማለት እዩ ቴሌፎን ክስፕሬክ ፊር ኣርባዕተ ቴሌፎን ክስፕሬክ ቁጥሪ ሓደ እምበኣር እንድሕሪና ማይን ቴሌፎን ኻት ማለት ወይ ድማ ጭር ትብል ማለት እዩ ትድወል ማለት እዩ ያው ቴሌፎን ኻት እንድሕር ኢልካ ንሓደ ሰብ ኢልካዮ ናትካ ቴሌፎን ትድወል ኣላ ማለት እዩ dus mijn telefoon gaat ቴሌፎነይ ይድወል mijn telefoon gaat ቁጥሪ ሓደ ቴሌፎነይ ይድወል ማለት እዩ ክልተ ik neem op ኣነ ድማ እምልስ የልዕሎ ማለት እዩ ik neem op ይበሃል ik neem op ቴሌፎን ተተደዊሉካ ik neem op ከልዕላ ኣለኒ ማለት እዩ ik neem op ኣነ ድማ እምልስ የልዕላ ድሪ ik zeg hallo ሰላም ትብል ማለት እዩ morgen middag avond goed nacht maakt niet uit wat dus je kan zeggen gewoon morgen middag of hallo mijn naam is dat mijn naam is geïs hallo met geïs kom ኢኻ ትብል ማለት እዩ ኣነ ሕጂ kom እየ ዝብል dus hallo met geïs ኣነ geïs እየ ማለት እዩ ይነግሮ ኣለኹ ነቲ ዝደወለ ሰብ dus ik zeg hallo ድማ ይብል ኣርባዕተ ድማ ik luister goed
أنا ድማ ጽቡቕ እሰምዕ ክላውስትሮ ኹት ሃሎ ምስ በልክዎ ግድን ክሰምዖ ኣለኒ ነቲ ዝድውል እንታይ ደልዩ ኣሎ እንታይ ክብል ደልዩ ኣሎ ማለት እዩ ክላውስትሮ ኹት 4 5 ድማ ኢክስቶል ኢን ፍራኽ ንኣብነት ዋሩም በልያይ ማይ ክኸውን ይኽእል እዩ ንምንታይ ደው ኢልካለይ ወይ ድማ ሃብያይ ኢስት ዘይኸ ኦፋት ወትኸቤት ክትብሎ ትኽእል ኢኻ እንታይ ኣጋጢሙ ወይ ገለ ነገር ወይ ድማ ሰላም ክትብል ዲኻ ደው ኢልካ ጥራይ ክትብል ትኽእል ኢኻ ማለት እዩ ጥራይ 5 ኢክስቶል ኢን ፍራኽ ኣነ ድማ ሕቶ ኣሓትት ኢክስቶል ኢን ፍራኽ ኣነ ሕቶ ይሓትት 6 ቫይ ፕራተን ሳመን ንሕና ድማ ንዘራርብ ብሓባር ንሕና ኣነን ትዝውል ዘሎኒ ዝኾን ዘሎ ቫይ ፕራተን ሳመን ንሕና ብሓባር ንዘራርብ 7 ኢክላኽ ኣነ ድማ እስሕቕ ምናልባት መስሓቅ ክኾን ይኽእል ስለዚ ኣነ ድማ ይስሕቕ ኢክላኽ ኣነ ይስሕቕ 8 ኢግዜኽ ዳንክየ ኣነ ድማ ይቐንየለይ እብል ዳንክየ ስለዝደወለ ዳንኪበል ክኸውን ይግብኦ እዩ ሓደ ሰብ ተደዊልካ ዳንኪበል ይግብኦ እዩ ሓደ ሰብ እንድሕር ፅሒፍልካ ወይን ከምኡ እንድሕር ዕሊልካ ወይን ዳንኪበል ይግብኦ እዩ ማለት እዩ ግዜኡን ሰዓቱን እንዳሃይካ ስለ ዝገብር ዘሎ እዩ ድስ 8 ኢግዜኽ ዳንክየ ኣነ ድማ ይቐንየለይ ይብል 9 ኢግዜኽ ቶትሲንስ ክሳዕ ዳሕራይ ወይ ድማ ክሳብ ንራኸብ ቶትሲንስ ትብል ክሳብ ንራኸብ ኣነ ደሓን ኩን እብል ቶትሲንስ ክሳብ ንራኸብ ኣነ ደሓን ኩን ይብል ኢግዜኽ ቶትሲንስ ኣነ ደሓን ኩን እብል 10 ኤክ ሃንግ ኦፕ ኣነ ቴሌፎነይ ኣዓጽፍ ኤክ ሃንግ ኦፕ ኣነ ድማ ቴሌፎነይ ኣዓጹ ማለት እዩ ስለዚ ቴሌፎን ክስፕረክ በዚ ትጅምር በዚ ከዓኒ ትውድእ ማለት እዩ ኤግዜኽ ቶትሲንስ እንዳን ኤክ ሃንግ ኦፕ ኤክ ሃንግ ኦፕ ማለት ቴሌፎነይ ይዓጽዋ ማለት እዩ ዝርርብና ንውድእ ክሳብ ካልእ ግዜ ንራኸብ ክትብል እንተደሊኻ ከዓ ቶትሲንስ ኢኻ ትብል ወይ ድማ ክሳብ ንራኸብ ማለት እዩ እምበኣረይ ሕጂ ድማ ቁፅሪ 5 ክንርኢ ኢና እምበኣር 5 ከዓ ንርኢ ሕጂ 5 እንድሕር ኢና ኢንሄት ፓርክ ኢንሄት ፓርክ ኣብቲ መናፈሻ ማለት እዩ ኣብቲ መናፈሻ ቁፅሪ 1 እምበኣር ንጀምር ኢክሎብ ሄት ፓርክ ቢና ኣነ ናብቲ ፓርክ ኣኣቱ ኢክሎብ ኢንሄት ፓርክ ቢና ናብቲ ፓርክ ይኣቱ ትበይ ኢክዚ ቦመን ቦመን እንታይ እዮም ኣግራብ ኢክዚ ቦመን ኣነ ድማ ኣእዋም ኣግራብ ይርኢ ኣእዋም ኣግራብ ርኢ ኢክዚ ቦመን ድሪ ኤክሆር ፎኸልስ ኣነ ድማ ዑፍ እሰምዕ ኣነ ድማ ዑፍ ይሰምዕ ወይ ድማ ኣዕዋፍ ኤክሆር ፎኸልስ ኣዕዋፍ እሰምዕ 4 ኪንድረ ስፔይለ ቆልዑ ድማ ይፃወቱ ኪንድረ ይስፔይለ ቆልዑ ይፃወቱ 5 ኢኻ ኦብ ኢን ባንክ ዚተ ኣነ ድማ ኣብ መንበር እቕመጥ ወይ ድማ ኮፍ ይብል ኢኻ ኦብ ኢን ባንክ ዚተ 6 ek geniet van de natuur ኣነ ድማ በቲ ተፈጥራዊ ሃብቲ ኣብኡ ዘሎ ደስ ይብለኒ ይሕጎስ ድማ ነቲ ተፈጥሮ ድማ ኣነ ኣድንቕ ማለት እዩ ek geniet van de natuur ኣነ በቲ ተፈጥሮ ይሕጎስ ek geniet van de natuur 7 ik adem fris lucht ik adem fris lucht እንድሕር ኢልካ ፍሬሽ ማለት እዩ ፍሪሰ lucht እንድሕር ኢልካ ሓድሽ ኣየር ዘይተበከለ
غاز بزح زيبلو ان اير تاير نصور مالتي وي دما صوري اير يستنفذ إك آدم فرس لوخت أنا نصور أير استنفذ نصور أير استنفذ شو ما أنت إيكايك نادر لوخت إيكايك نادر لوخت أنا ناب سماي رئي نخي إكستا فير أوب أنا دما دهجي ما اتنسى إكستا فير أوب أنا دهجي ما اتنسى عسرت إكلوب فردر أنا دما أقصل إمالالس من قدي يقصل مالتيو إكلوب فردر أنا دما أقصل إمالالس من قدي يقصل دوس بلانغرايك بودن بومن أقرب مالتيو فوخلس أعوافين سبيلن متصواتي كيندرن سبيلن كيندرن صوتو مالتي قلعو بانك كوف مبليو بانك كوف مبليو بانك دما بزعدخا بانك جنزب ناي جنزب مالتي بانكي بحال كلتيو كوف مبلي بانكي بحال اندان بانك جنزب زبلوخا بانكي بحال مالتيو ناتير كأني تفطرو فريس لوخت اندحلنا نصور اير نصور زيت بكلا اير مالتيو يا لوخت انتلنا خا سمايوي دما نفاسوني كلتيو خوني خليو اندان فير كأني اندغنا مالتيو فردر كأ مقصاليو مالتيو بار حمشت احنا لنا اجي دما شدشت نرى بار حجي خاني شدشت نرى انهيت ريستورانت ابوشت اي بيت مكبي مالتيو ريستورانت انتايو ريستورانت مالت بيت مكبي مالتيو دوس انهيت ريستورانت ندحلنا خا ابوشت ريستورانت انغبرو كنرينا قطر حدا ندحرينا إخا هيت ريستورانت بينا أنا نابت ريستورانت أعطو أنا ناب ريستورانت أعطو بينا مالتا وشتي إخا هيت ريستورانت بينا كلتا دما إخروت دا إيبر انتا مالتيو أنا دما نتعقل سلام أبل زمت أو أنا حكا قال أنت تقبر سلام تلوم إخروت دا إبر ديري إخا عن هتافل زيته أنا دما أب تربيزا إقمات أب طاولة يقمات إخا عن تافل زيته إخا عن تافل زيته أنا دما أب طاولة كوفي بل أربعة إكلاس هت منو What is منو أيخلك منو مالت إتي مجبي تمرصلو ورقة مالتيو أنا دما منو أنبب تجبر منو أنبب إكلاس هت منو مجبي دما يمرت مالتي شعو رئة أنبيبه مالت إكلاس هت منو من باب مالتي أنا دما منو أنبب حمشتا كيس إن خريخت أنا دما مجبي إمرت خريخت مالت حد زدليكا مجبي كاو مالتيو تمرت خريخت دما يبال كيس إن خريخت أنا مجبي حد مجبي إمرت شدشتا بستال إيتا شعو دما أنا مجبي إزيز نتا أوبر ينقرا نسال ما مجبي كتمت الله يتخيد بستال إيتا شوعتا دو إيبر برينغ هت إيتا إتا عقل قالي دما مجبي يمت علي ويدما مجبي تمت علي دوش دو إيبر برينغ هت إيتان إتي عقل قالي مجبي يمت علي شو مانتا إيت رستو أنا دما قس إله أبلع إيت رستوخ ندما قس إله يبلع شعته بطال دركنين أنا دما حساب يخفل حساب دما تيقبر يخفل
ik betaal de rekening. Ik betaal de rekening. أنا دما حساب يخفل. عسرته ik ga weer naar buiten. أنا دما دقيمة ናብ ወፃይ እወፅእ ንገዛ ይኸይድ ማለት እዩ ቁጥሪ 1 እንታይ ኢልና ንርና ኢኻ het restaurant binnen dus ቁጥሪ 10 ድማ ኢኻ weer naar buiten weer naar buiten ማለት ኣብኡ ግዳም ስለ ዝነበርካ ኢኻ weer naar buiten ትብል ሽዑ እንደገና ናብ ደገ ክኸይድ እየ ኣብኡ ስለ ዝነበርካ ማለት እዩ ዝኸውን ዘሎ binnen ኣብ ውሽጢ እዩ buiten ኣብ ደገ እዩ ኡበር ኣገልጋሊ እዩ ታፈል ጣውላ እዩ መኑ መግቢ ትመርፀሉ ወረቐት እዩ ክሬኽት ድማ ሓደ መግቢ ኣብኡ ትሪኦሉ ማለት እዩ ክሬኽት ከዓኒ ከመይ ገይሩ ከም ዝስራሕ ከመይ ገይሩ ከም ክሬኽት ከም ዝግበር ኣብኡ ተንብብ እዚ ኣለዎ እዚ የብሉን ኣነ ክስታይ እየ ዝደሊ ናይ ቬጋን እየ ኣይኮንኩን ከዓኒ ኣብቲ ክሬኽት ትሪኦ ማለት እዩ ዱት ኢተን ዝብላዕ እዩ ብሪንግ ድማ ምምፃእ እዩ the Uber bringt het eten እታ ኣገልጋሊት መግበይ ተምፃለይ ሩስቱኽ ህድኣት እዩ ሬክኒን ድማ ምኽፋል እዩ እምበኣረይ እዚአን belangrijk woorden እየ ገሊፀልኩም ሸውዓተ ከዓኒ ንርአ ሸውዓተ ድማኒ ንርአ met de trein reizen ببابور مጓዓዝ ማለት እዩ met de train ባቡር እያ reisen ድማኒ ምጓዓዝ ማለት እዩ dus ኣብኡ እንታይ ንገብር ድማ ክርኢ ኢና ሕጂ ቁፅሪ 1 ኢኻ naar het station ኣነ ናብ መዓርፎ ባቡር እኸይድ ኢኻ naar het station أنا ناب معرف بابور أخيد 2 ik koop een kaartje أنا دما تيكت أجازة ik koop een kaartje أنا تيكت أجازة 3 ik wacht op de trein أنا دما ik wacht op de trein أنا دما بابور أتصبر ik wacht op de trein أنا بابور أتصبر wacht مالتاي متصباي 4 ድማ 4 de trein komt aan de trein komt aan ባቡር ይመጽእ እቲ ባቡር ይመጽእ de trein komt aan 5 ik stap in ኣነ ድማ ኣኣቱ ik stap in ኣነ ይኣቱ 6 ik vind een stoel ኣነ ድማ ሓደ መቐመጢ እረክብ ik vind een stoel እንታይ እዩ ኮፍ መበሊ ik vind een stoel ኣነ ድማ መቐመጢ እረክብ 7 ik kijk uit het raam በቲ ፍኒስትራ ገረ ድማ ንደገ ይርኢ ik kijk uit het raam ኣነ ካብ መስኮት እርኢ ik kijk uit het raam de trein rijdt snel እታ ትሬን ድማ ቀልጢፋ እያ ትጓዓዝ de trein rijdt snel እታ ትሬን ድማ ባቡር ብፍጥነት ይኸይድ ብፍጥነት ትጓዓዝ ወይ ድማ ይጓዓዝ de trein rijdt snel 9 de trein stopt ባቡር ድማ ደው ይብል እቲ ባቡር ደው ይብል the train stopped 10 ድማ ik stap out ኣነ ድማ ወፅእ ik stap out ኣነ ድማ እንታይ ይገብር ካብኡ ይወፅእ ማለት እዩ እምበኣር ሕጂ ከዓኒ 8 ንርአ ሸሞንተ ድማኒ ንርአ ባይደ ዶክተር ምስ ዶክተር ማለት እዩ ባይደ ዶክተር ምስ ዶክተር ንምባል እዩ ባይደ ዶክተር ዝብል ዘሎ እምበኣር ቁፅሪ 1 ንርአ
Ich ga naar de dokter. Ich ga naar de dokter. أنا ناب حكيم أخيد. Ik ga naar de dokter. 2. Ik meld me bij de balie. Maar wat is balie? balie betekent reception ኢና ንብሎ ብዓዲ reception ወይ ድማ መቐበሊ ኣጋይሽ በቲ ቋንቋና ድማኒ መቐበሊ ኣጋይሽ ኣሳሳይ ማለት እዩ ኣሳሳይ ዝኾነ ኣብ ዓድኹም ትፈልጡ ትኾኑ ኢኹም ፍሉጣት እዮም እቶም ሰባት ዝኾኑ dus ኣሳሳይ ይበሃል ik meld me bij de ኣሳሳይ ማለት እዩ ኣነ ድማ ነቲ ኣሳሳይ ይነግሮ ከም ዝመጻኹ እዩ ዝኾን ኣሎ ik meld me bij de balie ኣነ ድማ reception እምዝገብ ድሪ ሰለስተ ድማ እንተሪእና ik wacht in de wachtkamer ኣነ ድማ ኣብ መጸበይ ክፍሊ እጽበ ik wacht in de wachtkamer እንታይ እዩ መጸበይ wacht እንታይ እዩ wacht ንምጽባይ እዩ ስለዚ ራይ wachtkamer ይብልዎ ንሕና ድማ መጸበይ ገዛ ንብሎ ወይ ድማ መጸበይ ክፍሊ dus ድሪ እንተሪእና ik wacht in de wachtkamer ኣነ ድማ ኣብ መጸበይ ክፍሊ እጽበ 4 ድማ ንርአ de dokter roept mij roept እንታይ ምጽዋዕ ማለት እዩ de dokter حكيم de dokter roept mij حكيم ድማ እጽዋዕኒ de dokter roept mij 5 ik ga naar binnen ኣነ ኣኣቱ ንውሽጢ ኣቱ ik ga naar binnen ኣነ ንውሽጢ ኣቱ 6 ik vertel mijn probleem ኣነ ኸዓ ጸገመይ እነግሮ ik vertel mijn probleem ኣነ ጸገመይ እነግር 7 de dokter ዘይፍዱሽ de dokter luisteren ፍልሊ ናይ luisteren en horen በበይኒ de dokter horen ኣይትብልኒ ኢኻ of course horen ይገብር ኣሎ እዩ ግን ከምኡ ኣይኮነን de dokter luisteren ኮይና ዘላ እንታይ እዩ እንተኢልና horen ማለት ከይፈተኻ ምስማዕ እዩ de dokter ግን ሞይኡ ስለ ዝኾነ ካባኻዊ ስለ ዝኽፈል ንሱ de dokter luisteren ንሱ ብምንታይ እዩ ላውስትረ ዝገብር ምኽንያት ሽግርካ ክፈትሖ ስለ ዘለዎ እንታይ ዝገብር ብላውስትረ እዩ ሰማዓካ ላውስትረ ክበሃል እንከሎ ኣንዳኽት ክበካ ከሎ ተገዳስነት ማለት እዩ ብክብሪ ክሰማዓካ እንከሎ ሽግርካ እውን ተረዲኡ ከምዚ ማለትካ ድዩ ከምዚ ገብረካ ማለት ክብለካ ክኽእል ኣለዎ ክሰማዓካ ጥራይ ብእዝኑስ ኣይኮነን ማለት እዩ ዘለዎ ማለት እዩ ድሽ ታይና ንብል 7 de dokter luisteren حكيم ድማ ይሰምዕ ብውሽጡ ይርዳእ ይሰምዕ ብእዝኑ ብውሽጡ ድማ ይርዳእ ብዓይነቱ ከዓኒ ይጥምተካ ማለት እዩ ማለት ክርዳእካ ይፍትን de dokter luisteren 8 de dokter geeft advies ምኽሪ ድማ حكيم ድማ ምኽሪ ይህብ de dokter geeft advies 9 ik zeg dank u ንሱ ምኽሪ ይህበኒ ኣነ ድማ ዳንኪ ይብሎ ዳንኪየን መሓዛኻ ኢኻ ትብሎ ዳንኪ ዩ ከዓኒ ንኽብረት ማለት እዩ ኣቦይ ንብሎም ክሳያት ማለት እዩ dus ik zeg dank u ኣነ ድማ ይቐንየለይ ይብል 10 ድማ ich ga naar huis ኣነ ድማ ናብ ገዛ እኸይድ ናብ ገዛይ ትሩኽ ይገብር ይምለስ ማለት እዩ dus belangrijk woorden waar ክሪና ዶክተር حكيم እዩ ባሊ መጸበይ ክፍሊ ማለት እዩ መጸበይ ክፍሊ wachtkamer እዩ dus ባሊ ማለት መቐበሊ ኣጋይሽ ማለት እዩ reception መቐበሊ ኣጋይሽ ባሊ ይበሃል wachtkamer መጸበይ ክፍሊ እዩ ሩፕ ምጽዋዕ እዩ problem ጸገም እዩ advies ምኽሪ እዩ እንዳን zeg ድማ
ይብል ኣነ ማለት እዩ ይብል ይዛረብ ማለት ሴኽ ምዝራብ እዩ ስለዚ ich zeg dank u ኣነ ድማ ዳንኪ እዩ ይብሎ ማለት እዩ በኣረይ 9 ንርአ ብእን ክንውድእ ኢና ቀሪብና ኢና ባይኻ ንፈዕደር ነይኽ ድማ 9 ነይኽ op school ኣብ ትምህርቲ ማለት እዩ op school ኣብ ትምህርቲ op school ቁጥሪ 1 in ቁጥሪ 1 ich ga naar school ኣነ ናብ ቤት ትምህርቲ እከይድ ich ga naar school ኣነ ናብ ቤት ትምህርቲ እከይድ 2 ich groet de leraar ኣነ ድማ ንመምህረይ ሰላም እብል ich groet de leraar ኣነ ድማ ንመምህረይ ሰላም ይብሎ 3 ich ga zitten ኣነ እቕመጥ ich ga zitten ኣነ ድማ ኮፍ ይብል ይቕመጥ 4 ich open mein Buch ኣነ ድማ መጽሓፈይ እኸፍት ich open mein Buch ኣነ መጽሓፈይ እኸፍት 5 ich luister goed ኣነ ጽቡቕ እሰምዕ ich luister goed ኣነ ጽቡቕ እሰምዕ 6 ich schrijf iets op ኣነ ድማ ሓደ ነገር ይጽሕፍ iets op ኣነ ገለ ነገር እጽሕፍ ich schrijf iets op ኣነ ድማ ገለ ይጽሕፍ 7 ich stel in vraag ሕቶ ኣሓትት ኣነ ሕቶ ኣሓትት ich stel in vraag oh docent ik begrijp niet ik begrijp het niet kunt u alsjeblieft uitleggen ክትገልጸለይ ትኽእል ዶ ik begrijp niet dus de leraar legt uit jij stel in vraag 7 ንስኻ ሕቶ ትሓትት jij stel of ik stel in vraag ኣነ ሕቶ ኣሓትት 8 de leraar legt uit መምህረይ ድማ ይገልጸለይ de leraar legt uit መምህረይ ድማ ይገልጸለይ 9 ik leer nieuw woorden ኣነ ድማ ሓደሽቲ ቃላት እመሃር ik leer nieuw woorden ኣነ ከዓኒ ሓደሽቲ ቃላት እመሃር new woorden እንታይ እዮም ቃላት new ከዓኒ ሓድሽ ማለት እዩ ik leer nieuw woorden ኣነ ሓደሽቲ ቃላት እመሃር 10 ድማ ich ga naar huis ኣነ ናብ ገዛይ እኸይድ ናብ ገዛይ እንታይ ይገብር ይኸይድ እምለስ ማለት እዩ ich ga naar huis ኣገዳሲ woorden እምበኣረይ school ቤት ትምህርቲ እዩ leraar መምህር እዩ book መጽሓፍ እዩ schrijven መጽሓፍ እዩ stel ድማኒ in vraag እንተኢልካ ከዓ ምሕታት እዩ ማለት እዩ ምሕታት stel ማለት vraag ሕቶ እዩ stel ከዓኒ ik stel in vraag እንተኢልካ ከዓ ኣነ ይሓትት ኢኻ ዘለኻ ሓደ ሕቶ ኣነ ይሓትት ሓደ ሕቶ dus new woorden ሓድሽ ቃል እዩ house ድማ ገዛ ማለት እዩ እምበኣረይ 10 ትርኢና በዚኣ ክፋኖኩም እየ እምበኣር እዚኣ 10 ናይ መወዳእታ ንሎማዓንቲ ዝበል ኮን እየን op het werk 10 ድማ 10 op het werk ኣብ ስራሕ ማለት እዩ op het werk werk ስራሕ ማለት እዩ ስለዚ op het werk እንተኢልና ከዓ ኣብ ስራሕ ኢና ንብል ዘለና እምበኣር ቁጥሪ 1 in ንርአ ik kom op het werk ኣነ ናብ ስራሕ ይበጽሕ ik kom op het werk ኣነ ናብ ስራሕ ይበጽሕ ik kom op het werk ja 2 ik groet mijn collega hey goedemorgen goedemiddag hallo hoe gaat het hoe was jouw nacht heb je lekker geslapen goeie geslapen ኢልካ groet ትገብር ማለት እዩ ሰላም ትብሎም
إخرويت ماين كوليخا أنا دما مسارحتي سلام إبل هبي فاين فيكن خهات هو باشا فيكن كما ينورو قدام سنبتكا إلكا زيوات سلام تبلو نقدم هالو خد مورخة وخد ميدا شعوت حتت مالتي خد مورخة خد ميدا هو خاتت ان هو باشا فيكن سوني تخينو هو باشا فيكن كما ينورو فيكن ناتكا دروك هبي خبارك بات هبي خدان شوبن دش إلنا بالكا تحتت تزارارب مالتيو دش هو إخرويت ماين كوليخا أنا دمان مسارحتي سلام يبل دري إكستارت ماين كمبيوتري دما يخفت أنا كمبيوتري يجمر إكستارت ماين كمبيوتر فير إكلاس ماين إيميل نقدم إيميلي ينبب إكلاس ماين إيميل أنا دما إيميلي أنبب 5 إك بخين متفارك أنا شعو إيميل مسنبكو أنا سرح جمر إك بخين متفارك سرح جمر 6 إك برات مت إن كوليخا أنا خامس مسارحتي الزارب إك برات مت إن كوليخا مت حدا مسارحتي يزارب زيفة إك درين كوفي أنا دما بونستي شدش شوعت شمونته شعت بونستي إك درين كوفي شمونته إك ماك ماين تاك آف أنا دما سرحي تاك انتايو سرح مالتي قنا يفعل علي دوش يهبت سراح لك أتقزع سرح لك كمبيوتر حسكا أو كمبيوتر سرح دخونكا مالتي دوش ماي تاك انت حللكا أو بدراخت مالتي نايبع لخا سرح توهاو سرح مالتي أب سرحخا توهاو سرح له أب كمبيوتر سرح دخونكا زين لو معنتي سرحي انت بهاو السنتاي تاك ناتكاي سرح ناتكاي نعن انتاي ولالاج إكماك ماين تاك آف أنا سرحي إزازم مالت توهاو سرح معلتي نخلتها معلتي يزازم إكماك ماين تاك آف سرحي يو دي تشعاته إكسلوت دي كمبيوتر أنا دما كمبيوتري يعصف إكسلوت دي كمبيوتر أنا كمبيوتري يعصوا شعوغا يعصفا مالتيو عسته إخانار هاوس أنا دما ناب جزاي إخيد ندما انتاي قبر ناب جزاي إخيد مالتيو باري بلانغرايك وودن كوليخا مسارحتيو كمبيوتر تفلتو ايخم إيميل تفلتو ايخم فارك سرح مالتيو كوليخا مسارحتيو كوفي بونيو تاك سراحيو كمبيوتريات تفلتو ايخم هاوس جزايو دوش إخانار هاوس تبل مالتي أما ودأتا مباري نلو ما عنتي زبالكون زياني نيران حواتي شير لايك كومنت سابسكرايب أيتروس ياهم نعينشو عاوي حجزيو بار كل جزء نخوات حكم كل جزء أنا الشرحون خماتكم كأني سابسكرايب جباريكم بار بخالك سابز من لوسكم سناي مشات